በዓል መዚ ማሕበራዊ ውሕስነት ብዚ ሕማም ምኽንያት ካብ ስራሕ ንዝበኸሩ ዜጋታት ኣኼባ ክገብረሎም ይደሊ ከም ዘሎ ሓቢሩ። ናይ ኤርትራ መራሒ ናብ ግብጺ ምብጻሕ ንምግባር ዘቕረቦ ተደጋጋሚ ምሕጽንታ ተቐባልነት ይስእን ከም ዘሎ ተሓቢሩ። ጥዕና ሃበለይ ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 3 ነሓሰ 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ኣብ ስቱድዮ ምስ ዘለዉ ኩሎም መሳርሕተይ ምሳና ሓቢርኩም ክትጸንሑ ዝዕድመኩም መሓሪ ብርሃም እየ። ድሕሪ እዚ መሰጋገሪ ናብ ዝርዝር ዜና ክንሰግር ኢና። ሰናይ ምክትታል። በዓል መዚ ማሕበራዊ ውሕስነት ሃገረ ሽወደን ብሕማም ምኽንያት ዕረፍቲ ወሲዶም ዝጸንሑ ናብ ስራሕ ንምምላሶም ብዝብል ምስኣቶም ኣኼባ ከካይድ እዩ ዝብል ሓድሽ ሓበሬታ ከም ዘውፅአ ተሓቢሩ። ናይቲ በዓል መዚ ኣኼባ ብቐንዱ ምስቶም ብሕማም ዕረፍቲ ወሲዶም ዝጸንሑ ሰራሕተኛታትን ዜጋታትን ከምኡ እውን ተወከልቲ ክንክን ጥዕናን ሰራሕተኛታቶምን ከጠቓልል እዩ ተባሂሉ ከም ዘሎ ክፍለጥ ተኻኢሉ ኣሎ። ናብ ቅድመ ትምህርቲ ምምሃር ንልዕሊ ሓደ ዓመት ዝኣክል ብሰንኪ ሕማም ጭንቀት ዕረፍቲ ወሲዶም ዝነበሩ ይኹኑ ካልኦት ዝተፈላለዩ ሕማም ዘለዎምን ካብ ስራሕ ዝበኸሩን ዜጋታትን ሰራሕተኛታትን እቲ በዓል መዚ ብምርካብ ናብ ስራሕ ክምለስሉ ዝኽእሉ ኩነታት ንምንዳይ ዘተ ክካይድ ከም ዝደሊ ከም ዝሓበረ ክፍለጥ ተኻኢሉ ኣሎ። ኣብ ዝመጽእ ዕለት 11 መስከረም ኣብ ዝካየድ ሃገራዊ ምርጫ ሽወደን ንውሕ ዝበለ መስርዕ መረጽቲ ክህሉ ከም ዝኽእል ከም ዝተሓበረን ብምኽንያት እዚ ኸዓ ነዊሕን ብተዛማዲ ንውሕ ዝበለ ግዜ ዝወስድ ሪጋን መስርዕን ገለ ሰባት ካብ ተሳትፎ ምርጫ ክበኽሩ ከም ዝኽእሉ፣ በዚ ድማ ቁጽሪ መረጽቲ ኣብ ሃገራዊ ምርጫ ሽወደን ንኽጎድል ምኽንያት ክኸውን ከም ዝኽእል ኣብ በዓል መዚ ኮሚቴ ምርጫ ስቶክሆልም ኤቫ ደበልስ ገሊጻ ኣላ። ኣብዚ ዝመጽእ ዘሎ ሃገራዊ ምርጫ ሽወደን ብዙሓት ተነሓናሕቲ ሓይልታት ክካፈሉን ከም ዝኾኑን ኩሎም ብደረጃ ከባብያውን ሃገራውን ዝግበር ምርጫ ብዙሓት ተሳተፍቲ ክሳተፉ እዮም ዝብል ዓቢ ትጽቢት ከም ዘሎ ኮሚሽን ምርጫ ሽወደን ካብ ኣግኡ ኣተንቢሁ ከም ዘሎ ክፍለጥ ተኻኢሉ ኣሎ። ኣብዚ ሒዝናዮ ዘለና ናይ ጸሓይን ናይ ዕረፍትን ግዜን ማለት ሳመር ብጠቕላላ 10,000 ካብ መዕርፎ ነፈርቲ ኣርላንዳ ሽወደን ዝነቕሉ መገሻታት ከም ዝተደናጎዩ ንሰብ መዚ መገዲ ኣየር ብምጥቃስ ጸብጻባት ማዕከናት ዜና ኣመልኪተን። መዕርፎ ነፈርቲ ኣርላንዳ ብመንግስቲ ብዝውነን ኩባንያ ስዊዳቪያ ዝመሓደር ኮይኑ፣ እቲ መዕርፎ ነፈርቲ ብዚ ሳመር ብነዋሕቲ መስርዕን ሪጋን ሕጽረት ሰራሕተኛታትን ካብ 29 ሰነ ኣትሒዙ ንኽልተ ሳምንታት ዝተኻየደ ኣድማ ሰራሕተኛታት መንገዲ ኣየር ስካንዲኔቭያን ተወሲኽዎ ኣሸጋሪ ግዜ ከም ዝሓለፈን እቲ ዜና ወሲኹ ገሊጹ ኣሎ። ኣብ ወርሒ ዝሓሰነን ሓምለን ካብ 10 በረራታት መዕርፎ ነፈርቲ ኣርላንዳ እቶም ኣርባዕተ ወይ ደንጊዮም ወይ ከዓ ተሰሪዞም ከም ዝነበሩ ክብል ዩሮ ኮንትሮል ዝተረኸቦ ሓበሬታ ብምምርኳስ ዘውፅኦ ስታትስቲክስ ኣመልኪቱ ኣሎ። እዚ ጽቡቕ ኣሃዝ ከም ዘይኮነን እንተኾነ ግን ካልኦት መዕርፎ ነፈርቲ ኤውሮጳ እውን ተመሳሳሊ ምድንጓይ ምእንጋደን ነዚ ምድንጓይ ተወሳኺ ጽልዋ ምንባሩ ኖርዌጃዊ ተንታኒ ኣንስ የርገን ኤልኒ ንኣገልግሎት ዜና ኤኮት ከም ዝሓበረ ይፍለጥ። ሓንቲ ኖርዌጃዊት ዲፕሎማት ሆቴላት ሩስያ ጽሬት የብሉን፣ ሩስያውያን ይጸልእ እየ እናበለት ዘርኢ ቪድዮ ዓቢ ኣቓልቦ ድሕሪ ምርካቡ፣ ሚኒስትሪ ጉዳያት ወጻኢ ኖርወይ ነቲ ኣጋጣሚ ኣመልኪቱ ይቕሬታ ከም ዝሓተተ ክፍለጥ ተኻኢሉ ኣሎ። ሚኒስትሪ ጉዳያት ወጻኢ ሃገረ ኖርወይ ነቲ ዲፕሎማት ብቕድሚ ትማል ቀዳም ሰራሕተኛታት ረሰፕሽንን ሩስያ ሆቴል ሩስያ እናባጨወት ሕማቕ ባህርያት እናረኣየት ብካሜራ ድሕነት ዝተቐድሐት ኮይና ኣብ ቴሌግራም ዝተዘርግሐ ቪድዮ ኣመልኪቱ ኣሎ። በዚ መሰረት ሚኒስትሪ ጉዳያት ወጻኢ ነታ ኣብ ትሕቲኡ እትሰርሕ ዲፕሎማት ብዘረኣየቶ ዘይእሩም ስነ ምግባር ይቕሬታ ከም ዝሓተተን ህዝቢ ኖርወይ ኣብ ልዕሊ ህዝቢ ሩስያ ንዘለዎ ኣመለኻኽታ ዘንጸባርቕ ኣይኮነን ብምባል እቲ ሚኒስትሪ ጉዳያት ወጻኢ ኖርወይ ኣብ ዘቕረቦ ሓተታ ገሊጹ ኣሎ። እታ ዲፕሎማሰኛ ሩስያውያን ክጸልኡኒ መዓት እዮም፣ ደሓር ከኣ ኣብ ስካንዲነቭያን ስለ ዝኾንኩ ጽርይ ዝበለ ክፍሊ ኣዳልዉለይ እናበለት ዘርኢ ቅዳሕ ቪድዮ ብቐዳም ጥራይ ፍርቂ ሚልዮን ሰባት ኣብ ማሕበራዊ ሚድያ ከም ዝረኣይዎ ኣጃንስ ፍራንስ ፕረስ ጸብጺቡ ኣሎ። እቲ ሆቴልን ሰራሕተኛታትን ነውረኛታት እዮም ዝመስሉ እውን ምባላ ማዕከን ዜና ኖርወይ NRK ከም ዝጸብጸበ ክፍለጥ ተኻኢሉ ኣሎ። ይኹን እምበር፣ እታ ዲፕሎማሰኛ በቲ ዝረኣየቶ ዘይስነ ምግባራዊ ተግባር ኣብቲ ሚኒስትሪ ስራሕ ተሪፋ ኣላን የላን ግን ዝተዋህበ ሓበሬታ የልቦን። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ኩነታት ኣየር እዚ ሰሙን ካልኦት ሓበሬታታትን ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። መራሒ ኤርትራ ኢሳያስ ኣፈወርቂ ኣብ ወርሒ ሓምለ ናብ ግብጺ ብምብጻሕ ምስ ፕረሲደንት ዓብደልፈታሕ ኣልሲሲ ንኽራኸብ ዘቕረቦ ጠለብ ሕጂ እውን ተቐባልነት ከም ዘይረኸበ ምንጭታት ዲፕሎማሲ ሓቢሮም ኣለዉ። እቲ ፕረሲደንት ኤርትራ ኣብ ወርሒ መጋቢት ናይዚ ዓመት እዚ ተመሳሳሊ ጠለብ ንመንግስቲ ግብጺ ኣቕሪቡ ምንባሩ ዝዝከር ኮይኑ፣ ግብጺ ኣብቲ እዋን እቲ ኣወንታዊ ምላሽ ከም ዘይሃበቶን፣ ብ18 ሕዳር 2021 ናብ ግብጺ ምብጻሕ ዘካየዱ ሚኒስተር ዑስማን ሳልሕን የማነ ገብረኣብን ኣማኻሪ ፖለቲካ እቲ ፕረሲደንት ካብ ፕረሲደንት ኤርትራ ዝተላእከ ጠለብ ዑደት ዝርከቡ ደብዳቤ ናብ ፕረሲደንት ግብጺ ዓብደልፈታሕ ኣልሲሲ ከም ዘብጽሑን፣ እንተኾነ ፕረሲደንት ኣልሲሲ ኣብቲ እዋን እቲ ኣብ ጽዑቕ ናይ ስራሕ መደባት ተጸሚዱ ምንባሩ ብምጥቃስ፣ ዑደት ፕረሲደንት ኢሳያስ ናብ ካልእ እዋን ክሰጋገር ዝብል ምኽንያት ብምሃብ ነቲ ጠለብ ከም ዘይተቐበሎ ክፍለጥ ተኻኢሉ ኣሎ። ዝሓለፈ ረቡዕ እውን ብተመሳሳሊ ምብጻሕ መራሒ ኤርትራ እንተሓተተ እኳ፣ ግብጺ ሕጂ እውን ነቲ ጠለብ ምኽንያት ብምሃብ ከም ዝነጸገቶ እዩ ዘመልክት። እቲ ናይ ኤርትራ መራሒ ነዚ ዘቕረቦ ብተደጋጋሚ ዲፕሎማስያዊ ሕቶ ምብጻሕ ናብታ ሃገር ዝሓትት ዘሎ፣ እቲ ጉዳይ ዝምድና ግብጽን ኢትዮጵያን ዝምልከት ከም ዝኸውን ዲፕሎማሰኛታት ብምጥቃስ ዝተፈነወ ጸብጻብ ኣመልኪቱ ኣሎ። ኣብ ዞባ ቀይሕ ባሕሪ ሱዳን እትርከብ ወደባዊት ከተማ ስዋኪን ኣብ መንጎ ሰራሕተኛታት ብዝተላዕለ ፍሕፍሕ እቲ ወደብ ካብ 28 ሓምለ ኣትሒዙ ንኣርባዕተ መዓልታት ካብ ስራሕ ተሰናኺሉ ከም ዘሎ ተሓቢሩ ኣሎ። ሓደሽቲ ዝተቖጽሩ ኣስታት 190 ሰራሕተኛታት ካብቶም ገዳይም ኣባላት ተነጽሎ ይገጥሞም ከም ዘሎ ብምቅዋም ናብቲ ወደብ ዝእቱ ቀጽርታት ከም ዝዓጸውዎ ተፈሊጡ ኣሎ። እቶም ገዳይም ሰራሕተኛታት ብወገኖም ካብ ስልጣኑ ብተቓውሞ ንዝተኣለየ ኣመሓዳሪ እቲ ዞባ ነበር ዓሊ ዓብደላ ኣዶሮብ ዝተቖጸሩ ሓደስቲ ኣባላት ብቐቢላ ዝተሓረዩ ምዃኖም ኢሎም ከም ዝኸሱ እቲ ዝወጸ ሓበሬታ ኣመልኪቱ ኣሎ። ኣብ ዞባታት ምብራቕ ሱዳን፣ ዞባ ቀይሕ ባሕርን ብሰንኪ ተፈጥሮኣዊ ዘሎ ኣብ ቀቢላ ዘተኮረ ምስሕሓብ መደብ ወደብ ፖርት ሱዳን ስዋኪን ብተደጋጋሚ ብተቓውሞ ሰራሕተኛታት ክዕጸዋ ምጽንሐን ይፍለጥ። ወደብ ስዋኪን ኣብ ቀይሕ ባሕሪ ዝርከብ ሓደ ካብ ጥንታዊ ወደባት ቀይሕ ባሕሪ ኮይኑ፣ ኣብ ሱዳን ብዕቤቱ ድሕሪ ፖርት ሱዳን ኣብ ካልኣይ ደረጃ ከም ዝስራዕ ይፍለጥ። መንግስቲ ኣሜሪካ ኣብ ኣፍጋኒስታን ብዝፈጸሞ መጥቃዕቲ ድሮን ንመራሒ ኣልቃዒዳ ኣይማን ኣልዘዋይሪ ከም ዝቐተለቶ ፕረሲደንት ጆ ባይደን ኣረጋጊጹ ኣሎ። እቲ መራሒ CIA ብሰንበት ኣብ ካቡል ብዘካየዶ ስርሒት ኣንጻር ግብረ ሽበራ ከም ዝተቐተለ ተሓቢሩ ኣሎ። ኣዘዋሂሪ ኣብ ልዕሊ ኣሜሪካውያን ዜጋታት መጥቃዕትን ቅትለትን ከም ዝፈጸመ ኮይኑ፣ ሕጂ ግን ፍትሒ ተረጋጊጹ ኣሎ። እዚ ሸባሪ ከኣ ድሕሪ ሕጂ ብህይወት የለን ክብል ባይደን ኣብ ዝሃቦ ሓበሬታ ኣነጺሩ። ንሱ ነቲ ኣብ 2011 ብኣሜሪካ ዝተቐትለ መራሒ ኣልቃዒዳ ዝነበረ ኡሳማ ቢን ላዲን ተኪኡ ክሰርሕ ዝጸንሐ ኮይኑ፣ ክልቲኦም ነቲ ብወርሒ 9 2001 ዝፍለጥ ኣብ ልዕሊ ኣሜሪካ ዝተኻየደ መጥቃዕቲ ዝሃንደሱ ምዃኖም ይንገር። ብኣሜሪካ ካብ ዝድለዩ ቀንዲ ኣሸበርቲ እቲ ቀንዲ ምንባሩ እውን ክፍለጥ ተኻኢሉ ኣሎ። እታ ዝቐተለቶ ድሮን ኣብ ልዕሊ ኣልዘዋሂሪ ክልተ ሚሳይላት ክትድርቢ እንከላ፣ እቲ ሰብ ኣብ ቨራንዳ ባልኮን ከም ዝነበረ ሰብ መዚ ገሊጾም ኣለዉ። ካልኦት ኣባላት ስድርኡ እውን ኣብቲ ከባቢ እኳ እንተነበሩ፣ ዝኾነ መጉዳእቲ ከም ዘይወረዶምን ብምሕባር፣ ዘዋሂሪ ጥራይ ከም ዝተቐተለ ኣረጋጊጾም ኣለዉ። እቲ ንወዲ 71 ዓመት መራሒ ኣልቃይዳ ንምቕታል ዝወጸ መደብ ኣዋርሕ ከም ዝገበረን ስጉምቲ ክውሰድ ብፕረሲደንት ባይደን ንሲኣይኤ ፍቓድ ከም ዝተዋህበን ባይደን ኣብ መግለጺኡ ሓቢሩ ኣሎ። እዚ ሓዘን ስድራ ግዳያት መጥቃዕቲ 2001 ከብቅዕ ከም ዝገብር ዝተዛረበ ፕረሲደንት ባይደን፣ ዝወሰደ ግዜ እውን እንተወሰደ ዝሕባእሉ ብዘየገድስ፣ ንህዝብና ስግኣት ስጋዕ ዝኾኑ ኣሸበርቲ ኩሎም ኣሜሪካ ጎልጒላ ከተውጽኦምን ስጉምቲ ክትወስዶምን ከም ዝኾነት እውን ኣጠንቂቑ ከም ዘሎ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልቲ ሃርሞኒ ሜድያ፣ ስጋብ ሕጂ ክትከታተልዎ ዝጽናሕኩም ንሎሚ ረቡዕ 3 ነሓሰ ዝተዳለወ ናይ ዜና መሰናድኦ እዩ። ኣብ ዝመጽእ ዘሎ ዓርቢ ብተመሳሳሊ ናይ ዜና ፈነወ ስጋብ ንራኸብ፣ ንሎሚ በዚ ወዲአ ኣለኹ። ሰላም፣ ደሓን ኣምስዩ። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት፣ ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።